ሰባት ነቲ ዝበልካዮን ዝገበርካዮን ክርስዕዎ ይኽእሉ እዮም ግና ኸ በቓላትካን ተግባርካን እንታይ ዓይነት ስምዒት ይሕዲርካሎም ግን ፈጺሞም ኣይርስዕዎን እዮም ማያ አንጀሎ እዛ ኣባሃላ እዚ ኩሉ ነገር ካብ ስምዒት ካልኦት ሰባት ከም ዝብገስ ዘዘኻኽረና መሳጢ መልእኽቲ እዩ ዝለዓለ ውፅኢት ንምርካብ ኢልና ኣብቲ እንብሎን እንገብሮን ብዙሕ ፃዕሪ ንገብር ኢና እዚ ክሳብ ሓደ ደረጃ ኣገዳሲ እኳ እንተኾነ ነቲ ካልእ ሸነኽ ናይቲ ሓቂ ግን ዕሽሽ ክንብሎ የብልናን ንሱ ድማ እቲ ኣብ ሰባት እንፈጥሮ ነባሪ ስምዒት እዩ ነቲ ዝበልናዮን ዝገበርናዮን ንሕና ክንርስዖ ንኽእል ንኸውን ካልኦት ግን ነቲ ብሰንኪና ዝተሰምዖም ስምዒት ኣይርስዕዎን እዮም ንኣሹ ነገራት ዓብ ትርጉም ኣለዎም ኣብ ንወስኦ ከፍ ርክብና ንሰባት ብዝተኻለና መጠን ጽቡቕ ስምዒት ክንፈጥረሎም ክንጻዕር ኣለና ንፈታዊኻ ወይ ንዘይትፈልጦ ሰብ ጥዑም ቃል ተዛረቦ መዓልቱ ብርግጽ ከተብርሃሉ ኢኻ ከዕልል ንዝደሊ ሰብ እውን ጽኒ ኢልካ ስምዓዮ ጽቡቕ ከም ዝስምዖ ክትገብር ኢኻ እዚኣቶም እዮም ንህይወት ትርጉም ዘለዋ ዝገብርዋ ንኣሹ ነገራት ጥንቃቐ ኣገዳሲ እዩ እቲ እንገብሮን እንብሎን ነገራት ብጌጋ ንሰባት ክጎድእ ከም ዝኽእል እውን ክንዝክር ይግባእ ናይ ሰባት ኢንታ ዘይብልና ወይ ዘይንግደስ እንተደኣ ኮይና ነቲ ዘጋጠመ ነገር ንሕና ክንርስዖ ንኽእል ንኸውን ኣብቲ ሰብ ዝፈጠርናዮ ስምዒት ግን ንነዊሕ እዋን ክጸንሕ ይኽእል እዩ ኣብ መዓልታዊ ህይወትና ሕያውነት ንለማመድ ሕያውነት ምርኣይ ከቢድ ዕዮ ክመስል ይኽእል እዩ ግና ኸ ካብቲ ዝመስል ንላዕሊ ኣዝዩ ቀሊል እዩ ንሰባት ከምቲ ክሕዙና እንደልዮም ጌርና መሓዝ ጥራይ እዩ ዝሓትት ንኻልኦት ክብሪ ምሃብ ጽኒ ኢልካ ምስማዕ ከምኡውን ንኹሉ ሰብ ብኽብርን ብርህራህን ምትሓዝ ማለት እዩ ንኻልኦት ሕያዋይ ምዃን ምስ ኩሉ እንረኽቦ ሰብ ኣወንታውን ነባርን ጦብላሕታ ንምሕዳግ እቲ ዝበለጸ መገዲ እዩ